ሰላም ክቡራት ተኸታተልቲ። ሕርቃን ሓደ ባህርያዊ ስምዒት ኮይኑ፣ ንሓደ ኩነት እንህቦ ግብረ መልሲ እዩ። ሰብ ኮይኑ ዘይሓርቕ የለን። እዚ ኣብ ውሽጢ ነፍሲ ወከፍ ሰብ ዝርከብ ባህርያውን ምስ ግዜ ከኣ ንኹሉ ሰብ ዝስምዖ ስምዒትን እዩ። ሓደ ሓደ ግዜ እውን ኣገዳሲ እዩ። ንኣብነት፣ ሓደ ሰብ ስለ ዝቐረብካዮ፣ ብዝተፈላለየ ምኽንያት ኣብ ህይወትካ ሰላም እንተ ደኣ ይኸልኣካ ኣሎ፣ ሕርቃንካ ተጠቂምካ ነዚ ሰብ ደረቱ ክሕሉ ከም ዘለዎ ከተስምዖ ትኽእል ኢኻ። ግና ሕርቃን መዓስ እዩ ጸገም ዝኸውን? ሕርቃን ጸገም ዝኸውን ክንቆጻጸሮ ምስ ዘይንኽእል ኢና። ነዚ ሓሳብ ዝያዳ ንምብራህ፣ እስከ ነዛ ትስዕብ ዛንታ ንወከሳ። ኣብ ሓደ ዓዲ ሓደ ኣዝዩ ሓራቕ ቆልዓ ዝነበራ ስድራ ነበረት። እዚ ቆልዓ ክሓርቕ እንከሎ ኣብ ንብረትን ጎረባብቲ ቆልዑን ሓደጋ የውርድ ነበረ። በዚ ዝተሸገሩ ስድራ ሽግሮም ንኣብቲ ዓዲ ዝቕመጥ ኣዝዩ ለባምን መስተውዓልን ዓቢ ዓዲ ኣካፈልዎ። እዚ ዓቢ ዓዲ ኸኣ፣ "ሽግር የለን፣ ወድኹም ናባይ ሒዝኩሞ ምጹ፣ ባዕለይ ኣለኹዎ" በሎም። ንጽባሒቱ ወላዲ ንውሉዱ ሒዝዎ ናብዚ ዓቢ ዓዲ ኸደ። እዞም ዓቢ ዓዲ ኸኣ ነዚ ቆልዓ ብዙሕ መሳምርን ሓንቲ ማርቴሎን ዝሓዘትን ሳንጣ ብምሃብ ከምዚ በልዎ፣ "ዝወደይ፣ ድሕሪ ሕጂ ሕርቃን ኣብ ዝተሰማዓካ፣ ኣብ ጥቓ ገዛኹም ዘሎ ጎቦ ብምድያብ፣ ኣብ ርእሲ እቲ ጎቦ ካብ ዝርከብ ኣግራብ ንሓንቲ ገረብ ብምምራጽ፣ ሓንቲ መስማር ሽኸል" በሎ። ብድሕሪ እዚ ኣቦን ወድን ንገዛ ተመልሱ። ኣብ ቀዳመይቲ መዓልቲ እዚ ቆልዓ 10 መሳምር ሸኸለ። ማለት ኣብ መዓልቲ 10 ግዜ ስለ ዝሓረቐ፣ 10 ግዜ ናብዛ ጎቦ ብምድያብ፣ 10 መሳምር ኣብቲ ገረብ ሸኸለ። ኣብ ካልኣይቲ መዓልቲ እውን ከምኡ 10 መሳምር ሸኸለ። ብድሕሪ እዚ ቆልዓ ክርድኦ ጀመረ። ኣብ መዓልቲ 10 ግዜ ናብዚ ጎቦ ካብ ክድይብን ክወርድን ሓይለይ ዘጥፍእሲ ሕርቃነይ ምቁጽጻር ይሕሸኒ ብምባል ሕርቃኑ በብቑሩብ ክቆጻጸሮ ጀመረ። ድሕሪ 2 ወርሒ ኸኣ ንሕርቃኑ ተቖጻጸሮ። ከም ውጽኢቱ ድማ ኣብዛ ገረብ መስማር ምሽካል ኣቋረጾ። ብድሕሪ እዚ ኣቦን ወድን ናብዚ ዓቢ ዓዲ የቐንየልና ክብልዎ ብሓጎስ ከዱ። እዚ ቆልዓ ነዚ ዓቢ ዓዲ ከምዚ በሎ፣ "ኣቦ፣ ኣነ ደጊም ሕርቃነይ ክቆጻጸሮ ክኢለ እየ፣ ብልቢ እየ ኸኣ ዘመስግነኩም" በልዎም። እዚ ዓቢ ዓዲ ኸኣ ነዚ ቆልዓ ከምዚ ብምባል መለሰሎም፣ "ዝወደይ፣ ንስኻ ሕጂ ኢኻ ሕርቃንካ ትቆጻጸሮ ጀሚርካ። ስለዚ ሕጂ ኪድ እሞ ድሕሪ ሕጂ ሕርቃንካ ኣብ እተቖጻጸርካሉ ካብታ ገረብ ኬድካ ሓንቲ መስማር ኣውጽእ። ንኹሉ እቲ መሳምር ምስ ኣውጻእካዮ ድማ ናባይ ምጻእ" በሎ። ብድሕሪ እዚ ኣቦን ወድን ንገዛ ተመልሱ። እዚ ቆልዓ እውን ሕርቃኑ ኣብ ተቖጻጸረሉ ናብቲ ጎቦ ብምድያብ መሳምር ምውጻእ ጀመረ። ግና እዚ መሳምር ኣብ ምውጽኡ ሽግር ኮኖ። ምኽንያቱ መስማር ክትሸኽሎ ቀሊል እዩ፣ ከተውጽኦ ግን ከቢድ እዩ። ድሕሪ ወርሒ ድማ ፍርቁ ኣውጽኦ፣ ፍርቂ ግን ምውጻእ ኣበዮ። ነቦኡ ኸኣ ከምዚ በሎ፣ "ኣቦ፣ ኣነ ንሕርቃነይ ክቆጻጸሮ ክኢለ እየ፣ ግና ነዚ ቅድሚ ሕጂ ዝሸኸልክዎ መሳምር ፍርቁ ኣውጺኤዮ እየ፣ ፍርቁ ግን ምጻእ ኣብዩኒ እዩ" በሎ። ንጽባሒቱ ኸኣ ተተሓሒዞም ናብዚ ዓቢ ዓዲ ኸዱ። እዚ ቆልዓ ኸኣ ነቲ መሳምርን ማርቴሎን ዝሓዘ ሳንጣ ነዚ ዓቢ ዓዲ ሃብዎ። እዞም ዓቢ ዓዲ ነቲ ሳንጣ ከፊቶም እንተረኣይዎ ግን እቲ ዝሃብዎም መሳምር ብምሉኡ ከም ዘይተመልሰ ኣቃለቡ። ነዚ ቆልዓ ኸኣ፣ "እንታይ ደኣ ዝሃብኩኻ መሳምር ብምሉኡ ዘይመለስካዮ?" በልዎ። ቆልዓ ትቕብል ኣቢሉ፣ "ኣቦ፣ ኣነ ንብምሉኡ መሳምር ከውጽኦ ብዙሕ ፈቲነ እየ። እንተኾነ ግን ገሊኡ ሰጢሙ ምጻእ ኣብዩኒ እዩ። ነቲ ድሕሪ ብዙሕ ጻዕሪ ዘውጻእክዎ መሳምር ጥራይ እየ ሒዘልኩም መጺአ ዘለኹ" በሎም። እዞም ዓቢ ዓዲ ኸኣ ከምዚ በልዎ፣ "ዝወደይ፣ ልክዕ ከምዚ ንስኻ ብሰንኪ ሕርቃንካ ዘይምቁጽጻር ኣብ ልዕሊ እቲ ገረብ ዕንወት ኣውሪድካ ዘለኻ፣ ኣብ ልዕሊ ሰባት ሓሪቕካ እትድርብዮም ቃላት እውን ልቢ ሰብ እዮም ዝጎድኡ። ዋላ እኳ ሕርቃንካ ምስ ተቖጻጸርካ፣ ጌጋ ተረዲኡካ፣ ይቕሬታኻ እንተሓተትካ፣ ተበዳሊ ይቕረ እንተበለልካ፣ ዝተጎድአ ልቢ እውን ቁስሉ እንተሓወየ፣ በሰልኡ ግን ኣይሃስስን እዩ" በሎ። ስለዚ ድሕሪ ሕጂ ሓሪቕካ ቅድሚ ዝኾነ ስጉምቲ ምውሳድካ፣ ቁሩብ ርግእ ኢልካ ክልተ ግዜ ሕሰብ ኢኻ በሎ። ዝኸበርኩም ተኸታተልቲ፣ ንሕና እውን ንሕርቃንና ኣብ ካልኦት ዕንወት ከየውርድ ብግቡእ ክነመሓድሮ ኢና ዘለና። ንሕርቃንና ክንቆጻጸሮ ምስ ዘይንኽእል፣ ምስ በዓልቲ ቤትና ወይ ኣፍቃሪትና፣ የዕሩኽትናን ካልኦትን ዘለና ዝምድናታት እዩ ዝላሕልሖ። ናይ ሓንቲ ሰከንድ ሕርቃን ንምሉእ ህይወትና ከተዕኑ እውን ትኽእል እያ። እዚ ጥራይ ዘይኮነ፣ እንተ ደኣ ቀጻሊ ንሓርቕ ኮይና፣ ከም ጸቕጢ ደም፣ ጭንቀት፣ ንኻልኦት ዝተፈላለዩ ስነ ኣእምራዊ ሕማማት ክንቃላዕ እውን ተኽእሎታት ኣሎ። ጠንቂ ሕርቃን ብዙሓት ኮይኖም፣ ገለ ካብዚኣቶም ንምጥቃስ፣ ንኣብነት፣ ሕስረት። ሓደ ሰብ ክብረትና ክትንክፈና እንከሎ ወይ ከቋናጽበና እንከሎ ሕርቃን ይስምዓና። ጥልመት። ሰባት ክጠልሙና እንከለዉ ሕርቃን ይስምዓና። ዘይፍትሓውነት። ኣብ ሓዳርካ ንስኻ ወይ ንስኺ ኩሉ ዝከኣለካ እንዳገበርካ፣ መጻምድትኻ ወይ መጻምድትኺ ኣብ ሓዳሩ ብዙሕ ዘይግደስ እንተ ደኣ ኣልዩ፣ ሕርቃን ይስምዓካ። ተጸባይነት። ሰባት ካባኻ ንዝጽበይዎ ነገር እንተ ዘየማሊእካሎም፣ ሕርቃን ይስምዖም። ግዳማዊ ነገራት ከም ዘይተደልየ ድምጽን ጻዕቂ ወይ ከኣ ጽቕጥቅጥ ዝበዝሖ ከባብን እውን ንሕርቃን እዮም ዝዕድሙና። ኣብዚ ግን ሓደ ክነስተውዕሉ ዘለና፣ ሕርቃን ይመጸና ድዩ ዋላስ ኮነ ኢልና ብድሌትና ኢና ንሓርቕ? ሕርቃን ይመጸና ዘይኮነ፣ ኮነ ኢልና ብድሌትና ኢና ንሓርቕ። ንኣብነት፣ ኣብ ስራሕና ሓላፊና ሓሪቑ እንተ ደኣ ተዛሪቡና፣ ከም ሰባት ሕማቕ ክስምዓና ግድን እዩ። ግና ዋላ ሓደ ኣይንብሎን ኢና። ትም ኢልና ኢና ንሰምዖ። ኣብ መገዲ ፖሊስ ደው ኣቢሎም እንተ ደኣ መንቀሳቐሲ ሓቲቶምና፣ ንንውሕ ዝበለ ሰዓታት ደው እንተ ኣቢሎምናን፣ ሕርቃን ክስምዓና ግድን እዩ። ግና ሕርቃንና ብምቁጽጻር ስቕ ኢና እንብል። ምኽንያቱ ሓሪቕና እንተ ደኣ ተዛሪብናዮም እንታይ ከም ዝመጸና ጽቡቕ ጌርና ኢና ንፈልጥ። ብኣንጻሩ ግን ንበል ካብ ስድራ ቤትካ ንእሽተይ ሓውኻ ወይ ሓብትኻ ወይ በዓልቲ ቤትካ ወይ ደቅኻ ንስኻ ጌጋ እዩ እትብሎ ዘይትቕበሎ ንዓኻ ዘቖጥዕ ነገር ሰሪሑ ንበል። ኣብዚ ግን ንስኻ ትም ኣይትብልን ኢኻ። ብሕርቃን ተሰኒኻ ክትብሎ ዝደለኻ ብዓውታ ኢኻ ተስምዖም። ምኽንያቱ እዚኦም ስድራኻ እዮም፣ ንመን እዮም ክህቡኻ? ስለዚ ከምዚ እንተ ደኣ ኮይኑ ሕርቃን ይመጸና ዘይኮነ ኮነ ኢልና ኢና እንሓርቕ ማለት እዩ። እንተ ደኣ ኮነ ኢልና ንሓርቕ ኮይንና ኸኣ ክንቆጻጸሮ እውን ንኽእል ኢና ማለት እዩ። እሞ ኸ ደኣ ንሕርቃን ብኸመይ ክንቆጻጸሮ ወይ ከነመሓድሮ ንኽእል? ንሕርቃንና ከነመሓድሮ ዝሕግዙና ብዙሓት ሜላታት ኣለዉ። ኣነ ግን ንሎሚ ንሕርቃንና ንምቁጽጻር ይጠቕሙና እዮም ዝበልክዎም ኣርባዕተ ሜላታት ሒዘልኩም ቀሪበ ኣለኹ። ምክትታልኩም ይዕድም። ሓደ፣ ቀልጢፍካ ግብረ መልሲ ዘይምሃብ ወይ ስጉምቲ ዘይምውሳድ። እዚኣ እታ ቀንድን ኣገዳሲትን ሜላ እያ። መብዛሕትና ኣብ ዝኾነ እዋን ሕርቃን ኣብ ዝስምዓና ሽዑ ንሽዑ ኢና ግብረ መልሲ እንህብ። ነዚ ዝስምዓና ዘሎ ስምዒት ከኣ ብሕርቃን ንገልጽ። ጸኒሕና ከኣ ንጠዓስ። ኣነስ ከምዚ ክብል ወይ ክገብር ኣይነበረንን ብምባል ናይ ብሓቂ ጣዕሳ ይስምዓና። ስለዚ እዮም ከኣ ተመራመርቲ ሕርቃን ክስምዓና እንከሎ ቅልጡፍ ዝኾነ ግብረ መልሲ ከይሃብና ንቁሩብ ደቓይቕ ዓቕሊ ክንገብር ዝመኽሩና። ንሕርቃንና ክንገልጽ ኢና፣ ግና ቁሩብ ጽንሕ ኢልና። ምኽንያቱ ኣእምሮና ሽዑ ንሽዑ ብግቡእ ከመዛዝን ኣይክእልን እዩ። ንቁሩብ ደቓይቕ ዝኸውን ዝኾነ ግብረ መልሲ ከይሃብና እንተተዓጊስና ግን ክንረግእን ሕርቃንና ብምቁጽጻር ከኣ በቲ ቅኑዕ መንገዲ ስምዒትና ክንገልጽ ከም እንኽእልን እዮም መጽናዕትታት ዝሕብሩ። ብኸመይ ንዝብል ሕቶ፣ ኣብ ህይወትና ዝኾነ ንሕርቃን ዝዕድም ኩነት ከጋጥመና እንከሎ፣ ኣብ ኣእምሮና ዝርከብ ኣሚግድላ ዝበሃል ክፋል ናይ ሓንጎልና እዩ መጀመርያ ዝበራበር። ኣሚግድላ ስምዒታዊ እዩ። ከየመዛዘነ፣ ቅልጡፍን ስምዒታዊ ዝኾነን ግብረ መልሲ ከኣ እዩ ዝህብ። በዚ መሰረት ከኣ ኣብ ዝምድናታትና ዕንወት የውርድ። ድሕሪ ቁሩብ ደቓይቕ ጸኒሑ ከኣ ኣብ ኣእምሮና ዝርከብ ፕሪፍሮንታል ኮርቴክስ ዝበሃል ክፋል ናይ ሓንጎልና እዩ ዝበራበር። እዚ ፕሪፍሮንታል ኮርቴክስ ዝበሃል ርትዓዊ እዩ። ነዚ ኣጋጢሙና ዘሎ ንሕርቃን ዝደፋፍእ ኩነታት ድሕሪ ቁሩብ ደቓይቕ ብዕምቀት ሓሲቡን ኣመዛዚኑን እዩ ግብረ መልሲ ዝህብ። ስለ ዝኾነ ከኣ እዩ ዝኾነ ቅልጡፍ ስጉምቲ ምስ ወሰድና ድሕሪ ቁሩብ ደቓይቕ ጣዕሳ ዝስምዓና። ስለዚ ኩሉ ግዜ ሕርቃን ኣብ ዝስምዓና ሽዑ ንሽዑ ቅልጡፍ ግብረ መልሲ ከይወሰድና ንቁሩብ ደቓይቕ ዝኸውን ዓቕሊ ብምግባር ስምዒትና ክንገልጽ ኢና ዘለና። ክልተ፣ ንሕርቃንካ ኣብ ውሽጥኻ ኣይትዕቆሮ። ሕርቃን ከም ኩሉ ስምዒት ክትገልጾ እዩ ዘለካ። ግና ኣብ ልዕሊ ሰባት ብምጭዳር ዘይኮንካ በቲ ቅኑዕ መንገዲ፣ ማለት ንየዕሩኽትኻ ወይ ከኣ መቕርብካ ብምክፋል። ኣብዚ ክትጥንቀቐሉ ዘለካ ግን ንመን ተካፍል ክትፈልጥ ኣለካ። ምኽንያቱ ገለ ሰባት ኣለዉ ኣብ ክንዲ ጽን ኢሎም ብምስማዕ ዝርድኡኻ፣ ኣብ መንጎ ዘይተደልየ ዘረባታት እናተዛረቡ መመሊሶም ዘቃጽሉኻ። ስለዚ ዘሕርቕ ነገር ምስ ዘጋጥመካ፣ መታን ስምዒትካ ክነፍሰልካ፣ ነቶም ጽን ኢሎም ዝሰምዑኻን ዝርድኡኻን ሕርቃንካ እንተ ኣካፊልካዮም ተመራጺ እዩ። ሰለስተ፣ ንሕርቃንካ ኣማእዝኖ። ናይ ብሓቂ ኣብ እትሓርቀሉ እዋን ኣካላትካ ኣዝዩ ብርቱዕ ሓይሊ እዩ ዝስምዖ። ነዚ ሓይሊ እዚ ኣብ ሰባትን ነገራትን ዕንወት ንምውራድ ዘይኮንካ ንጽቡቕ ነገር ኢኻ ክትጥቀመሉ ዘለካ። ማለት ከተማእዝኖ ወይ ከኣ ኣንፈቱ ክትቅይሮ እዩ ዘለካ። ንኣብነት ደገ ብምውጻእ ዎክ ግበረሉ፣ ስፖርት ስርሓሉ፣ ዝኾነ ዘወዘፍካዮ ዕዮ እንተ ደኣ ኣልዩካ ዕዮኻ ዕመመሉ። ከምዚ እንተ ደኣ ጌርካ ምስ ሰባት ካብ ምቅይያም ክትድሕንን ምስ ግዜ እውን ሕርቃንካ ክነፍሰልካ እዩ። ኣርባዕተ፣ ሓሪቕካ ምስ ረጋእካ ጠንቂ ናይ ምሕራቕካ ብምልላይ ክትፈትሖ ፈትን። እዚ ዝያዳ ኣብ ሰብ ሓዳር እዩ ዝረአ። መጻምድቲ ብገለ ነገር ተቖጢዖም ኣብ መንጎኦም ግጭት ምስ ዘጋጥም፣ ብድሕሪ እዚ ከከም ኩነታቱ ወይ ሽዑ ንሽዑ ወይ ከኣ ድሕሪ ቁሩብ መዓልታት ይዕረቑ። ነገራት ከኣ ከም ቀደሞም ኖርማል ይኾኑ ማለት እዩ። ቁሩብ ቅንይ ኢሎም ብገለ ነገር ሓሪቖም እንደገና እንተተጋጭዮም ከኣ ዳርጋ መብዛሕትኡ እዋን እቲ ጠንቂ ቅድሚ ሕጂ ዘባእሶም ጉዳይ ኮይኑ እዩ ዝጸንሕ። ስለዚ ኣብ መንጎ መጻምድቲ ይኹን ካልኦት ብዝኾነ ምኽንያት ሓሪቕካ ዘይምርድዳእ ምስ ዝፍጠር፣ ምስ ረጋእካ እቲ ጠንቂ ዘይመረዳድኢኻ እንታይ እዩ ብምልላይ ክትፈትሖ እዩ ዘለካ። እንተዘይኮይኑ ኣብ መጻኢ እውን በዚ ጠንቂ እዚ ክትቁጣዕን ዳግማይ ኣብ መንጎኻ ዘይምርድዳእ ክፍጠርን ተኽእሎታት ኣሎ። ዝኸበርኩም ተኸታተልቲ፣ ንሎሚ ብዛዕባ ሕርቃን ዘዳለኽዎ ትሕዝቶ ነዚ ይመስል። ስለቲ ምክትታልኩም ብልቢ እንዳኣመስገንኩ፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ጽንሑ።